ታሪክ سلام طعنانا يفلكم كبراتن كبرانن تخطاتلتي مدب كبح تاريخ نلومي وعلو تقادلتي كاب اتبل كولونيل جبر اغزابير محاري ابي كلتشن 13 عام تبرد صحافه مصحفينا قل نابخاتكم كنبل نايلومي ارستنا دحر مدمساس وقاو زدهسس يكخون نمكتالكم بخبرنا عدم وقرات أول حميازيا شحنت شعات 1984 عامة مهرات زتخيادي نايتانك بتانك وق كوينو لعول مواهاد أقارن مكانايزت أهدوتاتنا زترأي الليو لعلو كل خا بقعات مكانايزت أهدونا زرقا قصنا له أوانيو علامة متقعتي 10 شعات ميازيا شحنت شعات 1984 نساقا ما يكن في جنبار ناقفا دمسيسكا نتي يمانا يكن في عدل بمهاب نزي صفحة متقعتي من قد المسراقيو اتمتقعتي كاب جماجم بحري كساب صقما يكن في جنبار نقفازة تقالليو اتقوان وقاو استبتاتينو ببرقد از التسمي عبتحتي نادو از بزقوم اهدو تاتيو كم جنبار استمسرتين عمسا برقد از اقار سراويتو كساب 10 شخص بصح كوينو تقلال لعاقم جن لعل 10 شخ يبصح منباري فلات ابتي بعلت 10 شوعات ورح 14 زتوس دمت قعت وجن تانكتات زباو سراويت نسلاي عبس قعت سلز فترالو صار تانكنتوتي بمقبر قسقاسن نمكتا حياس عرتاتي كايد نيرو على 14 تانكتات مس اقار سراويت بموهاد زتخيل متقعتي بقللو بوتاتات صلاي كقصاصرا كالا على 14 صلاي بشنخ صقام تنقساقيسو تصفعو تمليسو نصباحيتو حزباو سراويت متقعت كوسد مدلواتو مساء صاففه صلاي بوغن صقام متقعت سلز جمره حزباو سراويت مدبو اقاريسو نابد حريت تمليسو اردو حزه على 19 ورح 14 اتمر براب قصيل وعيلو تانكتات حزباو سراويت عمنا حدرت بكلتا كيلومتر رحقت عنصار صلاي بمقام تلوخن كفصما ترايا على 19 زباو سراويت بوغن شمر ادك متقعتي اكاده از بوتا نخديبو ازيا شغار بمنبارو صلايات كيلو نخواغا حجيز وايو اب كالوت بوتاتات جن زتقم تقاوم كاي جبره بقللو كلقق تجديدو دحرز معبالتات حزباو سراويت نت متقعتي اقاريصو ناب مبغس بوتو تمسه از مربرابزي مقصلتانادو از منباري فلات
ስርሒት ኮማንዶ እቲ ኣብ ዓለም ውሑዳት መዳርግቲ ጥራይ ዝርከቦ ኣብ ግንቦት 1984 ኣብ ኣስመራ ማዓስከር ሓይሊ ኣየር ኢትዮጵያ ዝተኻየደ ዕውት ናይ ተርግእ ስርሒት እዩ ነዚ ብዝምልከት ኣብ እዋኑ ኣብ መጽሔት ተዓጠቕ ዝወፀ ጽሑፍ ነዚ ይመስል ናብ 21 ግንቦት ዘወግሕ ለይቲ ናይ ህዝባዊ ሰራዊት ፍሉይ ናይ ኮማንዶ ኣሃዱ ናብቲ ኣብ ውሽጢ ኣስመራ ዝርከብ ኣዝዩ ጽኑዕ ሓለዋ ዘለዎ መደበር ሓይሊ ኣየር ሰሊኹ ብምእታው ብዘስተንክር ፍጥነት ብልሓት ቁራጽነትን ተወፋይነትን ንጸላኢ ሕቁ ብምጉዛዝ ንሓፋሽ ህዝብናን ህዝባዊ ሰራዊትናን ድማ ፈናኑን ናይ ቃሲ መንፈሱን ዘንህር ዕውት ተርግእ ብምክያድ ብዘይገለ ክሳራ ናብ ቦትኡ ተመልሰ ኣብዚ ንሓደ ሰዓትን ርብዕን እተኻየደ ተርግእ 8 ሚግ 23 10 ሚግ 21 6 ኤምኣይ 24 ተዋጋእቲ ሄሊኮፕተራት 3 ብሶቪየታውያን ዝምርሓ ናይ መጓዓዝያ ሄሊኮፕተራት 2 አንቶኖቭ ደብደብቲ 2 ቦይንግ ናይ መጓዓዝያ ጀት 2 ድማ ናይ ሶቪየታውያን ኢሎዥን ናይ ስልያ ነፈርቲ ዓንየን ብተወሳኺ ኣብቲ መደበር ዝነበረ ናይ ኣጽዋር መኽዘናት ናይ ነዳዲ ገንእታት ገራጃትን ሃንገራትን ነፈርቲ ዝዕሸጋሉ ማለት እዩ ናብ ሓሙሽተ ተለዊጡ እዚ ብገንዘብ ክግመት እንከሎ 700 ሚልዮን ቅርሺ ይኸውን ይብል ውግእ ዓረት ኣብ ሓምለ 1984 ዓመተ ምህረት ኣብ ድሕሪ መስመር ጸላኢ ዝተኻየደ ውግእ ኮይኑ ነቲ ኣብ መንጎ ክልተ ተጻዋዒ ወገናት ማለት ወገንን ጸላእን ኣብቲ ጸላኢ ዝቆጻጸሮ ናይ ውግእ ዞባ ማለት ድሕሪ መስመር ጸላኢ ዝካየድ ዝነበረ ናይ ጭርጭር ዓበደ ዝዓይነቱ ውግኣት ከም ኣብነት ዝተወስደ ኮይኑ ተራ ናይቶም መሳርሒ ጸላኢ ዝኾኑ ምልሻ ስርናይን ወደ ገባልውን ዘመልክት እዩ ግንባር ሓልሓል ነቲ ኣብ ወርሒ ሓምለን ሓሰን 1984 ዓመተ ምህረት ኣብዚ ግንባር ዝተኻየደ ውግኣት ክድህስስ እዩ ኣብ ወርሒ ሚያዝያ ጸላኢ ኣብ የማናይ ጫፍ ግንባር ሓልሓል ኣገደስቲ ቦታታት ሒዙ ብምንባሩ ህዝባዊ ሰራዊት ነዚ ቦታታት ንምምላስ ብዕለት 26 ናሓሰ ተበግሶ ወሲዱ ዕላማ ዝመጥቃዕቲ ኣብ ልዕሊ ጸላኢ ከቢድ ሰብኣውን ናታውን ክሰራ ብምውራድ ነቲ ጸላኢ ዝተቆጻጸሮ ቦታታት ንምምላስን ነቲ ጸላኢ ዝሸባሸበሉ ዝነበረ 10 ዓመት ደርግን ምፍሻልን እዩ እቲ ዝተወስደ መጥቃዕቲ ካብ የማናይ ጫፍ ደክሪ ንጸጋም ንከባቢ ባድማይ ከስረትን ደመቃይን ዘጠቃለል እዩ ኣሃዱታት ህዝባዊ ሰራዊት ዕለት 25 ናሓሰ ኣብ መስመር ህጁም ተጸጊዐን ድሕሪ ምሕዳር ዕለት 26 መጥቃዕትን ጀመራ እቲ ቀዳማይ ድፋዕ ጸላኢ ብቐሊሉ እኳ እንተፈረሰ ጸላኢ ብረቶክቲ ሓጺርዎ ብምንባሩ ነቲ ናይ ምክልኻል ዓቕሙ ኣናዊሕዎ ድሕሪ ሓያል ምርብራብ ጸላኢ ካብቲ ኣገደስቲ ቦታታት ከንሰሓብ ተገደደ ሓያል ጎድኒ ናይ ዝመጥቃዕቲ ሃንደበትን ልዑል ተራእሃዱታት ከቢድ ብረትን ምንባሩ ይፍለጥ ኣብዚ ድፋዕ ዝዋጋእ ዝነበረ ኣሃዱ ጸላኢ ብርጌ 35 ናይ ክፍለ ጦር 18 እዩ ጸላኢ ዝመረጾ ቅርጽ መሬት ኣብ ስያፍ ቦታ ድፋዕ በምስራሕ ንምእታው ኣሸጋሪ ዝነበረ እዩ ከም ባህሪ ክፍለ ጦር 18 ብንእሽቶ ሓጎስ ዝሕጎስ ምስ ዝሰዓርካ ሞራሉ ዝወድቕ ኮይኑ እቲ ሰራዊት ብኣርሒቖም ዘይሓስቡን ዓዋሉን ዝተዓብለለይ ነይሩ ብዕለት 28 ናሓሰ ጸላኢ ብወገን ሰበርን ደመቃይን መጥቃዕቲ ኣካይዱ እቲ ምርብራብ ቀጻል ኮይኑ መን ተጸሚሙ ተዓወተ ነይሩ ዕለት 29 ጸላኢ መጥቃዕቱ ቀጺሉ ብዘይ ፍረ ክምለስ ተገዲዱ ዕለት 2 መስከረም ጸላኢ መጥቃዕቱ ብምቕጻል ብብዝሒ ሰራዊትን ጻዕቀ ደብዳብ ከቢድ ብረትን ተጠቂሙ ምንቅስቃሱ ንህዝባዊ ሰራዊት በዳህ ነይሩ ኣብዚ መጥቃዕቲ ጸላኢ ብዘይካ ብርጌታ 3637 ናይ 18 ክፍለ ጦር ኣሃዱታት ካልኣይ ክፍለ ጦርን ተሳቲፈን እኳ እንተነበራ ከም ልማዶም ተጸፊዖም ንበትኦም ክምለሱ ተቐሰቡ ውግእ ግራት ሰሜናዊ ምብራቕ ሳሕል ሚያዝያ 1984 ኣብቲ ንውቃኡ ዝንምድምሳስ ዝተኻየደ ኩናት ክሳብ ክንደይ ከቢድ ምንባሩን ተጋዳላይ ዝነበሮ ምጽዋር ብቕዓት ብዝመልኦም ሓለፍቲ ይእለ ከም ዝነበረ ተዕዝብቲ ወሲድና ንኸውን እዚ ቅያዚ ብቪድዮ ካሜራ ተሰኒዱ እንተ ዝነብር ነይሩ ነቲ ከም መስተንክር ውግእ ኢሎም ኣብ ሆሊውድ ኣጸባቢቖምን ወዲ ሰብ ክገብሮ ይኽእል እዩ ዘይትብሎ ገይሮም ዘርእይዎ ብሓቂ ኣብዚ ትረፍ ምበሎ 72 ሰዓታት ክዕረፍካ እንጀራ ማይ ከይረኸብካ ውግእ ክተካይድ ዓጀብ ዘብል ኣብ ዓለምና ብዙሓት ውግኣት እዮም ተገይሮም ብዙሓት ዘደንጹ ፍጻሜታት ኢኻ ትረክብ እዚ ግን ብኣዝዮም ውሕዳት ሰባት ወይ ወተሃደራት እዮም ዝፍጸሙ ኣብ ሜዳ ኤርትራ ግን ብነፍሲ ወከፍ ተጋዳላይ በቲ ሓደ ዘደንጹ ፍጻሜ በቲ ካልእ ዘስደምም ፍጻመ ክትርኢ ልሙድ ነይሩ
ኣብ 1898 ዓመተ ምህረት ኣሜሪካ ኣብ ኪባ ክትዋጋዕ ከላ ኣዛዚ ብርጌድ ናይቲ ኣሃዱ ቴዎዶር ሩዝቨልት ማለት ድሓር መበል 26 ፕረዚደንት ኣሜሪካ ዝኾነ ንኣሃዱ ሓያልነታን ተጻዋርነታን ከድንቕ ከሎ ን14 ሰዓታት እኽለማይ ከይልኸፉ ምውግኦም ኣድኒቕዎም። እቲ ምድናቕ ከከም ዓቕምኻ ክኸውን ይኽእል እዩ። ምድናቑ ኸኣ ቁኑዕ እዩ። ሕጂ ተመሊሱ ንታሪኽ ህዝባዊ ሰራዊት እንተዘጽንዖስ ነቲ ናቱ ኣድናቖት እንታይ ምበሎ ኢለ ክሓቶ ዝደሊ ካብ ዘረራፍ ራይደርስ ብፕረዚደንት ሩዝቨልት ዝተጻሕፈት ዝተወስደ ኣብ ውግእ ግራት ተራ መከናይዝድ ኣሃዱታት ህዝባዊ ሰራዊት ንኡት ከም ዝነበረን ኣብዚ ሓያል ታንክ ብታንክ ውግእ መንነት መከናይዝድ ህዝባዊ ሰራዊት ዝተፈልጠሉን ጸላኢ ራዕዲ ዝኣተወሉን ውግእ ነይሩ። ኣካል መከናይዝድ ዝኾነ ጸረ ነፈርቲ እውን ካብቲ ካልእ መከናይዝድ ኣሃዱታት ብዘይፍለ ንነፈርቲ ጸላኢ ኣርዒዱ ትሒቶም ከይበሩን ኣድማዕ ስርሒት ከይካይዱን ዕውት ስርሒት ዘካየደሉ እዩ። ኣብዚ ውግእ ብ18 ሚያዝያ 1984 ዓመተ ምህረት ልክዕ ሰዓት 5 ፈረቓን ሓንቲ ሚግ 23 ብጸረ ነፈርቲ ህዝባዊ ሰራዊት ክትሐምሸሽን ከላ ኣብራሪ ናይታ ነፋሪት ፓይሎት ሻለቃ በዛብህ ጴጥሮስካ ተማሪኹ። እዚ እቲ ናይ መጀመርታ ፓይሎት ኣብ መሬት ሳሕሊ ዝተማረኸ ብምዃኑ ፍሉይ ይገብሮ። ዕላማ መጥቃዕቲ 16-17 ሚያዝያ 1984 ንጸጋማይ ክንፊ ግንባር ናቕፋ ደምሲስካ ነቲ የማናይ ክንፊ ዕድል መሃብ ብድሕሪኡ ብዝሰፍሐ ደረጃ ንዝካየድ መጥቃዕቲ መንገዲ ንምጽራግ እዩ። እቲ መጥቃዕቲ ካብ ገማግም ቀይሕ ባሕሪ ክሳብ ጸጋማይ ክንፊ ኣብ ግንባር ቮሊቮል ዝተሰርሐ ስርሒት ነይሩ። ውቃው እዝ ተበታቲኑ ነበረ ኮይኑ ብበርግድ እዝ ዝተሰመ ኣብ ታሕቲ ናደው እዝ ዝቆመዩ ከም ግንባር ተመስሪቱ ዝነበረ ኣዘዝቲ ሰራዊት ደርግ ጽልግልግ ኢልዎም ክነሱ ዕላማቲ በህዝባዊ ሰራዊት ዝተፈነወሎም መጥቃዕቲ ዝተረድኦም እዮም ዝመስሉ ነይሮም። ድሕሪ ምድምሳስ ውቃው ናደው እዝ ካብ ገማግም ባሕሪ ክሳብ ጸጋማይ ክንፊ ግንባር ናቕፋ ኣብ ራዕድን ተጠንቀቐኒ ነይሩ። ጸላኢ ሓይሉ ነኪው ዓቕሚ ሰብ ናይ ሓንቲ በጠሎኒ ናብ 200 ወታደራት ወሪዱ ዘይልሙድ ትርኢታት ናይ ጸላኢ ኣብዚ ዝሓሸ ግንባር ብብዝሒ ነተውቲ ጸረ ሰብን ጸረ ታንክታትን ይቐብል ነይሩ። እዚ ኩሉ ዝወስዶ ዝነበረ ናይ ዓቕሊ ጽበት እዩ ዝመስል ነይሩ። ጸላኢ ኣብቲ ከባቢ ብዕለት 16-17-4-1984 ዝተወስደ መጥቃዕቲ ታንክታት ህዝባዊ ሰራዊት ዓብ ስግኣት ስለ ዝፈጠራሉ ብብዝሒ ጸረ ታንክታት ነተውቲ ብምቕባር ንገስጋስ ታንክታት ንምግታእ ሓያል ጻዕርታት የካይድ ነይሩ። ዕለት 16-4-1984 ታንክታት ህዝባዊ ሰራዊት ምስ ኣጋር ተዋሂደን ናብ ሩባ ገማግም ተጸጊዐን ዳህር ምውዓል እተን ንሃለሽቶን መኸልዓትን ዝተባህላ ድፍዓት ጸላኢ ብኸምዚ ዝስዕብ ኣወዳድባ ተወዲበን ንጥፈታተን ኣካይደን እየን። ቁጽሪ ታንክ 500 ምስ 510 T55 ምስ ሓንቲ ኣንፊብያን ቁጽሪ 840 ምስ 4 ኣፍረሻሽ ብጸጋማይ ሸነኽ ተወዲበን ንመኽሓሊት ካርማ ከለዋ እተን ዝተረፋ ታንክታት ማለት ቁጽሪ ታንክ 413 ምስ ቁጽሪ 444 T55 ናይ 100 ሚሜ ምስ ሓንቲ ኣንፊብያን ቁጽሪ 110 ናይ 23 ሚሜ ዝጸዓነት ምስ ሓደ 106 ሚሜ ጸረ ታንክ መድፍዕ ሓለሽቶ ካርማ ከም ዘለዎን ተመደባ። እቲ ናይ 0 ሰዓት ምስ ኣኸለኻ ምንቅስቓሳተን ብምጅማር ኣድናዕ ውጽኢት ኣመዝገባ።
اتي بوغن مخلعات استقبره اتي زدل بوتا مس أجر سراويت بموخات بقللو عبتحت زباو سراويت أتوي بوغن حالشتو جن جزي وسيدو دحر حيال هالكتات بومباجن ساعة حمشت أبيلا عبتحت قصص زباو سراويت أتوت اتن بسقام زنبرا تانكتات نمخلحات بقوانو تقوطاصيرن سلازنبرا ጉዕዘን ምስ ኣጋር ሰራዊት እንዳገስገሳ ከለዋ ታንክ ቁፅሪ 500 ብጠንቅረስኒ ስቴርሶ ስለዘበላሽወት ጉዕዛ ክትቅጽል ኣይካለትን ህዝባዊ ሰራዊት ነተን ኣብ ኢዱ ዘሎ ሒዝዩ ናብ ሸተኡ ዝቐጸለ እቲ ውግእ ዝግበረሉ ዝነበረ ዞባ ጎልጎል ከም ምዃኑ መጠን ታንኪ ኣዝያ ኣገዳሲት ከም ዝነበረት ንኹሉ ተጋዳላይ ብሩህ ነይሩ ስለዝኾነ ኸ እተን ብየማን ዝነበራ ታንክታት ኣርኪበን ጉዕዘን ቀጽለን ናብሩባ ተገብ ኣትዋ ሰዓት 4 እተን ብጸጋም ዝነበራ ታንክታት ንሽመር ኣድክ ከሃርማ ተንቀሳቐሳ ኣብተን ኣብቲ ከባቢ ዝነበራ ሓጸርቲ ኩጀታት ቦታ ብመሓስካ ክሳብ ዝወጋሕ ሰዓት 7 ኣቢሉ ብዙሕ ምንቅስቓስ ከም ዘይነበረ መዛግብ ህዝባዊ ሰራዊት ይሕብር ኣብቲ ድሕሪ ዝነበረ ምንቅስቓስ ሓንቲ 23 ሚሊ ዝተጸምዳ ኣንፊብያን ናብ ከባቢ ግራት ኣንሰሒባ ስለነበረት ኣብ ምክልኻል ነፈርቲ ድኻም ኣስዒባ ነይራ ميغات يخون هليكوبترات كم دلين كعندرا وعيلان بعلت عسرا ورحل بعتش حمت شعتن السبرين 4 سلاي بشرخ صقام دفاع حزباو سراوي سلز تنقساقسه ناقار دفاع بمهاب حنت تانكي تنقساقسا صبوق سراحون سريحا نيرا سلاي بحر شامبل سمنتنيا برجيت حالشتو لمتقع فتينو انتخونه يتعرض حزاز نبرت حيلي نملو سلاي دمسي ساتو قلت 23 ورح 4 እንደገና ሰላኢ በጎላጉል ከግፋሕ ስለስ ጀመረ በጦለና 23 ክልተ ናብ ብራኸነት ብ607 ከም ትቀርብ ብምግባር ከም መደቡን በጎላጉል ናይ መጥቃዕቲ መደብ ስለዝወፀ ብርጌድ 44 23 ናብ ጎልጎል ከም ዝወርዳ ተገብረ ኣብዚ ዕለት ሰላኢ በሓደ ሻምበል ብሓለሽቶ ከጥቅዕ ፈቲኑ ተጸፊዑ ከም ዝምለስ ከኣ ተገብረ ኣብ ዕለት 21 ወርሕ 4984 ህዝባዊ ሰራዊት ተበግሶ ንኽወስዱ እኳ ምድላዋት ገይሩ እንትነበረ ሰላኢ ግን ብጸጋማይ ድፋዕ ህዝባዊ ሰራዊት ውግእ ስለጀመረ ሰዓት 7 ንረዳት ታንክታት ተንቀሳቒሰን ሓንቲ ታንኪ ብምኽንያት ረስኒ ክትበላሹ ከላ እታ ሓንቲ ኸኣ ኣብ ማእከል ኣተወት እተን ድሕረን ዝተበገሳ ታንክታት ናብ ጸጋማይ ወገን ኣብቲ ሩስን ውግእ ዝካየደሉ ዝነበረ ቦታ ብምሕላፍ ምስታ ዝሓለፈት ኣሃዱ ብምድራብ ስራሕን ክሰርሓ ኪለንን ታንክታት ህዝባዊ ሰራዊት ናብ ታንክታት ጸላኢ 1.2 ኪሎ ሜትር ተጸጊዐን ስለዝነበራ እንዳተኮሳ ከለዋ 3 ታንክታት ተወቂዐን እዚ ምስኮነ ህዝባዊ ሰራዊት ዝተረፋ ታንክታት ሒዙ ናብ ድሕሪት ተመሊሱ ዕርዱ ሓዘ ኣብዚ ዕለት እዚ ንመጀመርታ ግዜ ታንክታት ዝተሃርማሉ ከም ዝነበረ እቲ መዛግብቲ ይሕብር እቲ ምርብራብ ቀጻልን ኣትካምን ዝነበረ ዕለት 29 ወርሕ 4984 ኣብ ሓለሽቶ ንጸጋም ድፋዕ ህዝባዊ ሰራዊት ጸረ መጥቃዕቲ ክወስድ መደብ ስለዝነበረ ታንክታት ካብ የማን ናብ ጸጋም እንዳተንቀሳቐሳየን ደገፍ ዝህባ ዝነበራ ዕለት 30 ወርሕ 4984 ውን እቲ ምርብራብ ቀጺሉስ ታንክታት ህዝባዊ ሰራዊት 1.2 ኪሎ ሜትር ኮይነን ተቃውሞአን ቀጺለን ውዒለን ብሓፈሹ ብስውእ ብጻይ መኮንን ገብረኣብ ዝምርሓ ታንክታት ተደሪበን ጽቡቕ ደገፍ ንኣጋር ሰራዊት ከም ዝሃባ ይጥቀስ
ኣብ መንጎ ታንክታትን ኣጋር ሰራዊትን ዝነበረ ምውሃት ዝነኣድ ነይሩ። እዚ ስርሒት ኣብ ምድምሳስ ዝናደው ዝነበረ ተመክሮ ዝያዳ እናጎልሐ መጽዩ። ኣብዚ ውግእ እዚ ብርጌድ 2344 ተኣሳሲረን ዝዋጋኣ ዝነበራ ኣብ ገለ ኣህዱታት ህዝባዊ ሰራዊት ከልቦ ዲሰሎ እኳ የጋጥመን እንትነበረ ውህደት ናይ ኣዘዝቲ ስለ ዝነበረ መሰናኽል ኣየጋጠመንን። ጸላኢ ናህሪ መጥቃዕቲ ህዝባዊ ሰራዊት ምስራኤ ሓንቲ ኣሃዱ ናይ 23 ናብ ሩባ ዓገት ወሪዳ ምስ ተቆጻጸረት ጸላኢ ታንክታት ብለይቲ ንድሕሪት ብምምላስ ኩሉ ሰራዊቱ ኣብ ሩባ ዓገት ንደቡብ መሊስወን። ዕለ 30 ወርሒ 4 1984 ህዝባዊ ሰራዊት ናብቲ ናይ ቅድም ድፍዖ ተመልሰ። እቲ ዝግበር ዝነበረ ምክልኻል ጸረ መጥቃዕቲ ቀጻሊ ብምንባሩ ኣዝዩ ኣድካሚ ነይሩ። ዕለት 12 ወርሒ 5 1984 ህዝባዊ ሰራዊት ብወገን ሽመር ኣድግ ብቦጦለኒታት ናይ ብርጌድ 4423 ብከቢድ ብረት ዝተሰነየ መጥቃዕቲ ንምክያድ መጽናዕቲ ምስ ተወደአ ሰዓት 4 ብኩሉ ሸነኽ መጥቃዕቲ ተጀመረ። እቲ ብሸነኽ ሽመር ዒሉ ዘጥቃዕ ሰራዊት እግሪ ሽመር ኣድግ ዘሎ ሓጸርቲ ኩጆታት እኳ ቀልጢፉ ወዲእዎ እንትነበረ ምስ ጸልመተ ግን ኣብ እግሪ ሽመር ዒሉ በጽሐ። ኣብዚ ውግእ ዝተሳተፉ ኣህዱታት ጸላኢ 42 ብርጌታት ነይረን። እቲ ፈተነ ቀጻሊ እኳ እንተነበረ ህዝባዊ ሰራዊት ነቲ ውግእ ደው ኣቢሉ ናብ መበገሲኡ ቦታ ተመልሰ። እዚ ምርብራብ እዚ መቐጸል ተናዶ እዚ ነይሩ። ጸላኢ እቲ ብህዝባዊ ሰራዊት ዝፍነዎ ዝነበረ መጥቃዕቲ ክቕጽል ምዃኑ ዝተረድአ ዝመስል ነይሩ። ድፍዓት ብነተግቲ ጸረ ታንክን ጸረ ሰብን ዝተሓጽረ ኮይኑ ንኸጥቅዕ ሓሳብ ዝነበሮ ኣይመስልን ነይሩ። ጸላኢ ንሽመር ኣድግ ንኽድይባ ኣሸጋሪ ስለ ዝኾነት ኣትኪሉ ንኽዋጋዕ ሓጊዝዎ እዩ። ኣብ ካልኦት ስትራቴጂታት ግን ኣትኪሉ ክዋጋዕ ኣይክእልን ነይሩ። ገለ ቅሩብ ካብ ሰሜናዊ ምብራቕ ሳሕል ተኸኪቡ ዝመጸን ሓደስቲ ዝተመልአን ነይሩ። በንጻር ናይ ጸላኢ ህዝባዊ ሰራዊት ሞራል ተጻዋርነት ውህደትን ሓድሕድ ምርዳእን ከም ዝነበሮ መዛግብ ህዝባዊ ሰራዊት ይጠቕሱ። ህዝባዊ ሰራዊት ኣብ መፋረቕ 1984 5 ኣዋርሕ ኣብ ዘይመልእ ግዜ 3 ቁልጥፍን ተኸታታልን ዓወት ኣመስጊብ እዩ ተሰነይ ሓራውፅዩ። ውቃው እዝ ዓሪድሉ ዝነበረ ግንባር ሰሜናዊ ምብራቕ ሳሕል ፈሪሱ። በቲ ንዓለም ዘደንጸወ ናይ ኮማንዶ ስርሒት መደበር ሓይሊ ኣየር ኣስመራ ዓንዩ። ህዝባዊ ግንባር ልዕሊ ትጽቢት ተዓዘብቱ ኣብ ልዕሊ ጸላኢ ዓብዪ ክሳራ ብምውራድ ኣብ ነጥበ መቐይሩ ኣትዩ። ተበግሶ ካብ ጸላኢ መንዚዑ ሚዛን ሓይሊ ካብ መሰረቱ ከም ዝተቐየረን ሰውራ ኤርትራ ኣብ ኣፋፌት ስትራቴጂካዊ መጥቃዕቲ ከም ዝረገጸን ብዕልን ብምሉእ ርእሰ ተኣማንነትን ኣወጁ። ስለዚ 1984 ዓመተ ምህረት ሓያል ስርሒታት ዝተኻየደላ ዓመት እያ ነይራ። እምበኣርክስ ክቡራትን ክቡራንን ንስለም ክታልኩኑ መስክን ኣብ ዝቕጽል ብኻልእ ትሕዝቶ ይረኽበና። ሰላም ወሰናይ።